ሰላም ክቡራት ተኸታተልቲ መደበይ፣ ከመይ ቀኒኹም? ጽቡቕ እምበኣር፣ ከም ልሙድ ድማ ንሎሚ ብዛዕባ ትምህርትን ምንባብን ምርዳእን ገለ ክብለኩም እየ። ከም ዝፍለጥ ብዙሓት ሰባት እንዳተማህሩ ዝተማህርዎ ከይርድኦም ይኽእል እዩ። ገለ ሰባት ዘጽንዕዎ እውን ክርስዕዎ ይኽእሉ እዮም። መብዛሕትና መጽሓፍ ናይ ምንባብ ግደፍ፣ ጋዜጣ እውን ናይ ምንባብ ትዕግስቲ ዘይብልና ኣለና። ኣጽኒዐ እኮ ኣይተሓዘለይን እዩ፣ ከንብብ እኮ ዓቕሊ የብለይን። እዚ ናተይ ሽግር ጥራይ ድዩ ዋላ ንኻልኦት ሰባት ከጋጥሞም ይኽእል እዩ ክንብል ንኽእል ኢና። ብርግጽ ድማ ናይ ብዙሓት ሰባት ጸገም እዩ። ነዚታት መፍትሒኡ ዝተባህለ ነገራት ሒዘልኩም መጺአ ኣለኹ። ገለ ገለ ናይ ዓለምና ዕዉታት ሰባት ዝጥቀሙሎም ሜላታት እውን ንእግረ መንገደይ ከካፍለኩም እየ። መብዛሕትና ደቂ ሰባት ዝተመዓራረየ ወይ ከዓ ዝተቐራረበ ብቕዓት ኣእምሮ ተዋሂብና እዩ። እቲ ጸገም ኣብ ኣጠቓቕማና እዩ ዘሎ፣ ወይ ዘይምጽዓርናን ብምግባርን ዘይምትግባርን እዩ እቲ ፍልልይ ዝፍጠር። ሓደ ብሂል ድማ ከምዚ ይብል፣ ንኣሽቱ ነገራት እዮም ነቲ ክንገብሮ ዝግብኣና ዓቢ ነገራት ዝሕዝዎ ዝብል። ከም ዝፍለጥ ንመርከብ መቸም ማዕበል ጥራይ ኣይኮነን ዘጥሕላ። ኣብ ትሕቲኣ ሓንቲ ንእሽተይ ቀዳድ እንተለዋ እውን ተጥሕላ እያ። ንዓና ዘጥሕለና፣ ትምህርቲ ከም ንጸልእ ዝገብረና፣ ነብስና ንኸይንዓቢ ዝገብረና ንኣሽቱ ነገራት እዮም እምበር ዓቕሚ ስኢንና ወይ ከዓ ብተፈጥሮ ሰነፋት ስለ ዝኾንና ኣይኮነን። እምበኣር ነዚኦም ንምስዓር ዝጠቕሙ 10 ቀለልቲ መምርሒታት ወይ መፍትሒታት ክሕብረኩም እየ፣ ምሳይ ጽንሑ። ቀዳማይ መፍትሒ፣ ብናትኩም ኣገባብ፣ ማለት ንዓኹም ክርድኣኩም ብዝኽእል ሓጺር ጽሑፍ ሜላ ተጠቀሙ ወይ ከዓ ኖት ኣውጽኡ። መብዛሕትና እናተገለጸልና እንከሎ ደድሕሪ እቲ መምህር ዝብሎ ኢና ንጽሕፍ። እዚ ግን ምስ ጸሓፍናዮ ድሕሪ ግዜ ዘይንዝክሮ ንኽእል ኢና። ይኹን እምበር እቲ ዝተምሃርናዮ ድዩ ወይ ኣብ ዝኾነ ኣጋጣሚ ዝሰማዕናዮ ነገር ብናትና ዝርድኣና ጌርና እንተጽሒፍናዮ ንኽንዝክሮ ዘለና ዕድል ዓቢ እዩ። ሰብ ዝተዛረበና ዘረባ ንምዝካር ክሽግረና ይኽእል እዩ። ኣእምሮና እውን ከም ዝዝክር ዝኸውን ባዕልና ዝጸሓፍናዮ ጽሑፍ ምስ ዝኸውን እዩ። ካልኣይ መፍትሒ ድማ ምጽናዕ፣ ምድቃስ፣ ምጽናዕ ዝብልዎ እዩ፣ ወይ ከዓ ምንባብ፣ ምድቃስ፣ ምንባብ። ዝኾነ ዝጽናዕ ወይ ከዓ ዝንበብ እንተሃሊና ድሕሪ ምጽናዕና ወይ ምንባብና ጽቡቕ ድቃስ ክንድቅስ ኣለና። ብድሕሪኡ ተሲእና ምጽናዕ። ገለ ገሌና ግዜ ስለ ዘይብለይ ወይ ስለ ዘየርክበሉ ከጽንዕ እየ ዝሓድር ንብል። ከምዚ ግን ዋላ ሙሉእ ለይቲ ኣጽኒዕና እኹል ድቃስ ተዘይደቂስና ንዝክሮ ብጣዕሚ ውሑድ እዩ። ድቃስ ግን ንኽንዝክር ዓቢ ግደ እዩ ዘለዎ። ስለዚ ምስ ኣጽናዕና ጽቡቕ ተደቂስና ንኽንዝክር ኣይንሽገርን ኢና። ድቃስ ጸጊብና ምስ ተሳእና እውን ሽዑ ምስ ነጽንዕ ናይ ምሓዝ ዓቕምና ዓቢ እዩ ዝኸውን። ስለዚ ምጽናዕ፣ ምድቃስ፣ ምጽናዕ ዝብል ሜላ ምጥቃም ጽቡቕ እዩ። ሳልሳይ መፍትሒ ድማ እኹል ማይ ምስታይ። ሳይንስ እንታይ ይብል መሲልኩም? ብብዝሒ ማይ ዝሰትዩ ሰባት፣ ሃይድሬት ሰባት ብጣዕሚ በላሕቲ እዮም ይብሉ። እዚ ማለት ኣእምሮና እኹል ማይ ዝረክብ ተኾይኑ ነገራት ብቕልጡፍ ንኽሳለጥ ዓቕሚ ኣለዎ። ከማን እንድሕር እኹል ማይ ዘይሰቲኻ ምጽናዕ ይትረፍ ካልእ ካልእ ነገራት እውን ምስራሕ ኣይትኽእልን ኢኻ። ምኽንያቱ ኣእምሮኻ ኢኻ ተጨንቖ ዘለኻ እዩ ዝበሃል። ንንእሽተይ ነገር ብዙሕ ሓይሊ ከም ዘውጽእ እናገበርናዮ ኢና ዘለና ማለት እዩ። ሓደ ግዜ ንፈተነ ኢሎም ኣብ ግዜ ፈተና ብዙሕ ማይ ዝሰተዩን ዋላ ሓደ ማይ ዘይሰተዩን ክልተ ጉጅለ ፈጠሩ። ሽዑ እቶም እኹል ማይ ዝሰተዩ ጉጅለ ዝሓሸ ውጽኢት ረኸቡ። ምኽንያቱ ድማ ኣእምሮኦም ብዝሓሸ ናይ ምስራሕ ብቕዓት ስለ ዝረኸበ እዩ። ስለዚ ንሕና እውን ከነጽንዕ ምስ ንሓስብ እኹል ማይ ምስታይ ከም ዘለና ኣይንዘንግዕ። ምኽንያቱ ኣእምሮና ናብ ዝሓሸ ብቕዓት ሓፍ ስለ ዘብሎ። ራብዓይ መፍትሒ ድማ ንዝተረድኣካ ነገር ብቐሊሉ ምግላጽ ወይ ከዓ ንሰብ ምርዳእ ምኽኣል ማለት እዩ። ምስቲ ላዕለዋይ ሓሳብ መታን ከይዋቕዓና፣ እቲ ላዕለዋይ ሓሳብ ብናትኩም ወይ ከዓ ብዝርድኣኩም ኣገባብ ኖት ጸሓፉ እዩ ዝብል። እዚ ድማ እቲ ዝተረድኣካ ሓሳብ ንሰባት ብምግላጽ ወይ ከዓ ብምርድዳእ ማለት እዩ። ኣብ ዓለምና ኣፕል ካምፓኒ ብምምስራት እንፈልጦ ስቲቭ ጆብስ ፕረዘንቴሽን ብምግባር ወይ ንሰባት ብምርዳእ ዝተፈልጠ ሰብ እዩ። ብጣዕሚ ብቐሊሉ እዩ ንሰባት ዘረድኦ። ዝተሓላለኹ ሳይንሳዊ ዝኾኑ ነገራት ንሱ ብቐሊሉ እዩ ንሰባት ዘረድኦ። ከምኡ እውን ኣልበርት ኣንስታይን እንታይ ይብል መሲልኩም? ሓደ ነገር ተረዲእና ኣሎ ክንብል ተኾይንና፣ ንሰባት ብቐሊሉ ከነረድኦም ምስ ንኽእል እዩ። ኣብ ንዓኻ ዝተረድኣካ ነገር ንሓንቲ ጓል 8 ዓመት ቆልዓ ብቐሊሉ ከተረድኣ ተኽኢልካ፣ እዚ ማለት ሙሉእ ብሙሉእ ተረዲእካ ኣሎ ማለት እዩ። ከምኡ እውን ንሓንቲ ጓል 80 ዓመት እውን ከምኡ ብቐሊሉ ከተረድኣ ተኽኢልካ፣ እቲ ነገር ብግቡእ ተረዲእካ ኣሎ ማለት እዩ። ንህፃናትን ንዓበይትን ብቐሊሉ ከተረድእ ተኽኢልካ፣ እቲ ነገር ብግቡእ ተረዲእካ ኣሎ ማለት እዩ። ግን ሓደ ነገር ብዝተሓላለኸ ነገራት ከተረድእ ተኽኢልካ፣ ወይ እቲ ነገር ኣይተረዳእካን፣ ወይ ድማ ሓደ ዝተሓላለኸ ነገር ኣሎ ማለት እዩ። ስለዚ ተረዲእና ኣሎ ንምባል ንዝተረዳእካ ነገር ብቐሊሉ ከተረድእ ክትክእል ኣለካ። ብጽቡቕ ከነጽንዕ ወይ ከዓ ከነንብብ ካብ ዝገብሩና ሓምሻይ ሜላ ድማ ሙዚቃ ወይ ከዓ ክላሲካል ምስማዕ። ከመይ መሲልኩም? ሓደ ሓደ ግዜ ክተጽንዑ ከለኹም፣ ዋይ ግዜ ሓፂርኒ፣ ሓደ መዓልቲ እኮ ተሪፎ፣ ናይቲ ካልኩሌሽን ፎርሙላ ምብዝሑ ገለ እንዳበልና ኣእምሮና ናብ ወጥሪ ንእትዎ ኢና። እናጽናዕና ወይ ከዓ እናንበብና ዓቕልና ከጽበልና ይኽእል እዩ። ግን ኣብዚ ግዜ እዚ ዝኾነ ሙዚቃ ወይ ከዓ ክላሲካል ምስ ንሰምዕ ዕረፍቲ ክህበና ወይ ከዓ ከዛንየና ዓቕሚ ኣለዎ። ስለዚ ነቲ ዘጨንቐና ረሲዕና ጽቡቕ ከነጽንዕ ወይ ከዓ ከነንብብ ንኽእል። ብዛዕባ ካልኩሌሽን ምሕሳብ ገዲፍና ተዛኒና ነጽንዕ። ሻድሻይ መፍትሒ ድማ ገዛእ ርእስና ምሽላም ይበሃል። እዚ ሓድሽ ነገር ንምልምማድ ንገብሮ እዩ። ንኣብነት ንምጽናዕ፣ ንምንባብ፣ ስፖርት ንምስራሕ ወይ ንጎ ንምትሳእን ካልኦት ንገብሮ ነገር እዩ። ንትምህርቲ ብፍላይ ድማ ሓጋዚ እዩ። ሎሚ ጽቡቕ ኣጽኒዐ፣ ኣብ ጽቡቕ ሙድ ኣለኹ፣ ተዓዊተ ኣለኹ። ስለዚ ንምንታይ ንነፍሰይ ዘይሽልማ? ንምንታይ ሕጂ ዝፈትዎ ሙቪ ዘይርኢ? ንምንታይ ዝፈትዎ መግቢ ዘይበልዕ? ንምንታይ ምስ ኣዕሩኽተይ ዘይዘናጋዕ? ወዘተ እንድሕር ኢልና ጌርናዮ፣ ኣእምሮና እንታይ ይለምድ መሲልኩም? ሎሚ እዚ ገይረ ከምዚ እንተ ደኣ ረኺበ፣ ጽባሕ ድማ ካብ ናይ ትማሊ ዝበልጽ ዘይሽለም ኢሉ ስለ ዝሓስብ፣ ቀልጢፍካ ምጽናዕ ወይ ከዓ ንፉዕ ምዃን ልምድና ይኸውን። ወልፊ ዘለዎም ሰባት ንምንታይ ወልፍኹም ዘይተሓድግዎ ምስ ትብሎም፣ ንኣብነት ንምንታይ ተትክኽ ምስ ትብሎም፣ ሽጋሮ እኮ ብጣዕሚ እየ ዝፈትዋ ይብሉኻ። ገሊኦም ድማ ክሰቲ ከለኹ እኮ ብጣዕሚ እዩ ደስ ዝብለኒ፣ ንምንታይ ይሓድጎ ይብሉኻ። ልክዕ ኣለዉ። እቲ ነገር ንዕኦም ዳርጋ ሽልማቶም እዩ ኮይኑ ዘሎ። ስለዚ ንስኻ እውን ኣጽኒዕካ ምስ ወዳእካ ንባዕልኻ ምሽላም ንዓኻ እውን እቲ ሽልማት ወልፊ ይኾነካ። ኣብዚኣ ግን ከተስተውዕሉላ ዘለኩም፣ እቲ ንነብስኹም ትሽልምዎ ንነብስኹም ዝጠቅም ክኸውን ኣለዎ። ዝያዳ ንኽትሽለም ዝያዳ ተጽንዕ ማለት እዩ። ስለዚ ባዕልኻ ንባዕልኻ ምሽላም እዩ። ሻብዓይ ድማ ነገራት ቀልጢፉ ንኽርዳእካ ዝሕግዝ እዩ። ዘለኻዮ ሙድ ምቕያር፣ ንኣብነት ማስቲካ ምሕያኽ ንኣተኩሮት ምዕባይ ይጠቅም እዩ ዝበሃል። እንዳጽናዕካ ማስቲካ ምሕያኽ ፈጠራዊ እዩ ዝገብረካ እዩ ዝበሃል። ሓደ ግዜ ንሰባት ኣብ ክልተ ጉጅለ ብምኽፋል፣ እቶም ሓደ ማስቲካ ድሓየኹ፣ ሓደ ጽሑፍ ከንብቡ ገበርዎም። ኣብ መወዳእታ እቲ ዝበዝሐ ሓበሬታ ዝሓዙ ብደሓን ዝተረድኦም እቶም ማስቲካ ዝሕይኹ ዝነበሩ ጉጅለ ኮይኖም ተረኸቡ። ማስቲካ ምሕያኽ ኣእምሮና እውን ካብ ጭንቀት ናጻ ይገብሮ እዩ። ስለዚ ንጠቀመሉ። ሻምናይ መምርሒ ድማ ዋላ ብናይ ስነ ኣእምሮ ክኢላታት እውን ዝድገፍ እዩ። ንሱ እንታይ መሲልኩም? ንኣሽቱ ነገራት ምምሕያሽ፣ መጽናዕቲ ንምጽላእ ወይ ከዓ ትምህርትና ንምጽላእ ዝገብሩና ዓበይቲ ነገራት ዘይኮኑ ንኣሽቱ ነገራት እዩ። ንኣብነት ኣነ ኣብ ዓራት ኮይነ ስለ ዘጽንዕ ድቃስ እናጠለመ የሸግረኒ፣ መሓዝ ይኣብየኒ። ስለዚ ካብ ኣብ ዓራት ኮይነ ዘጽንዕ ንምንታይ ላይብሬሪ ወይ ቤት መጻሕፍቲ ኸይደ ዘየጽንዕ ንብል? ከምኡ ምሕሳብ እኳ ጽቡቕ ተኾነ፣ እዚ ግን ቀጻልነት እውን ዘይብሉ ክኸውን ይኽእል እዩ። ድሕሪ ቁሩብ ግዜ ምምልላስካ ከቋርጽ ይኽእል እዩ። ስለዚ ኣብ ከምዚ ፈተነ ካብ ምእታው ንምንታይ ካብ ዓራት ወሪድና ኣብ ገዛና ኣብ ሓደ ሳሎን ወይ ከዓ ወንበር ኮፍ ኢልና መጽናዕትና ዘይንገብር? ኣቐዲምና ንኣሽቱ ነገራት ነመሓይሽ። ታሽዓይ መፍትሒ ድማ ነገራት ምትሕሓዝ። እዚ ብጣዕሚ ንምዝካር ጠቓሚ እዩ። ኣንቢበ ወዲኤ ኣይርድአንን እዩ ንትብሉ ሰባት እዚ ብጣዕሚ ጠቓሚ እዩ። እንታይ ማለት መሲልኩም? ንኣብነት ሓደ ምዕራፍ ሱቕ ኢልካ ተንቢብካዮ ዋላ ሓደ ዘይክርደአካ ይኽእል እዩ። ግን ኣተሓሒዝና ምስ ነጽንዖ ግን ንኽንዝክሮ ቀሊል እዩ ዝኸውን። ብፍላይ ምስቲ ቀንዲ ኣርእስቲ ነጽንዖ ምስ ነተኣሳስሮ ጠቓሚ እዩ ዝኸውን። ነቲ ቀንዲ ተዘኪርናዮ፣ ነቲ ዝተረፈ ንምዝካር ቀሊል እዩ ዝኸውን። ከማን በዚ መንገዲ ፍሉጥ ዝኾነ ኤሎን መስክ ዝተባህለ ሃብታም ናይ ኤሌክትሪክ መኪና ኣፍራዪ እንታይ ይብል መሲልኩም? ሓደ ነገር ክርድአኒ ተደልየ፣ ነቲ ነገር ከም ሓደ ገረብ ገይረ ይስእሎ። ንሓደ ገረብ ቀንዲ ነገሩ ሱሩን ጉንዱን እዩ። ድሕሪኡ ዘሎ ኣቑጽልቱን ጨንፈሩን ተወሳኺ እዩ። ስለዚ ኣነ እቲ ቀንዲ ነገር ኣብዚ እንታይ እዩ እየ ዝብል። መጀመርያ ድማ ነቲ ኣውራ ሕመረት እየ ዘጽንዕ። ዳሕራይ እቲ ተረፍ ባዕሉ እዩ ዝመጽእ እዩ ዝብል። ስለዚ ንሕና እውን ሓደ ምዕራፍ ምስ ኣጽናዕና፣ ኣብቲ ምዕራፍ ዘሎ ቀንዲ ነገር እንታይ እዩ? ኣየናይ ቁም ነገሩ ኢልና ኣብኡ ጸቒጥና ምትኳር እዩ። እዚ ምስ ትገብር ንኽትዝክር ዓቢ ሓገዝ እዩ። 10ይ መምርሒ ድማ ንሓደ ነገር ብዕምቀት ንምፍላጥ ዝሕግዝ እዩ። ንኣብነት ብዛዕባ ቢዝነስ ክኸውን ይኽእል እዩ። እዚ ቢዝነስ ቅድሚ ምእታወይ ብዕምቀት ክፈልጦ ኣለኒ ትብል፣ ወይ ከኣ ሓንቲ ምዕራፍ ብዕምቀት ክፈልጥ ኣለኒ ንብል። ብጣዕሚ ቀሊል እዩ። ንሱ ድማ ብዝተፈላለየ ኣገባብ ምፍላጥ ወይ ምርዳእ እዩ። ንኣብነት ንሓደ ነገር ንምፍላጥ ግድን ምንባብ ኣይጽበየካን እዩ። ማለት ብምንባብ ወይ ከኣ ብምስማዕ ክትርድኦ ትኽእል ኢኻ። ከምዚ ብምግባርካ እውን ዝበዝሐ ናይ ኣእምሮኻ ክፋል ኢኻ ትጥቀመሉ። ምንባብ እንተኾይኑ ናይ ምንባብ ፍልጠት እዩ ናብ ኣእምሮኻ ዝጸዓን። እናረኣኻ እንተኾይንካ ድማ እናተንተንካ ስለ ትሪኦ ብኻልእ መንገዲ ይርድኣካ ኣሎ ማለት እዩ። ብድምጺ እውን ቃለ መሕተት ምስማዕ፣ ባዕልኻ ተንቲንካ ብዝሓሸ ክትርድኦ ዘለካ ዕድል ዓቢ እዩ። ስለዚ ንትሰምዖ ወይ ከኣ ትሪኦ ብዝተፈላለየ ኣገባብ ምርዳእ የድልየና። ዝፈትወኩም ክቡራት ተኸታተልቲ መደበይ፣ ካብዚ ሎማዓንቲ ዘቕረብኩልኩም ተጠቂምኩም ክትኮኑ ተስፋ እገብር። ክሳብ መወዳእታ ስለ ዝተኸታተልኩምኒ ብልቢ እየ ዘመስግን። ኣብ ዝመጽእ ብኻልእ ኣርእስቲ ክሳብ ንራኸብ፣ ሰሰናዩ ንዓኹም። ህይወትኩም ብንቕሓት ምርሕዋ።